ሓይሊ መልሰይ ኣለካ ዶ ክቡር ሓወድ ኮባይ ኮባይ ኣለካ ኣፍሪካ ሓይሊ መንእሰይ ማይክ ኣብያተላ ሞ ኮባይ ስጋብ ዝመፅአና ሓይሊ መንእሰይ ኮባይ ማይክ ንዓኻ ክቡር ሓወይ ኣለካ ሓቢብና መውጁድ ወላ ኮባይ ኣለካ ዶ ኦኬ ማይክ ንዓኻ ሓወይ ኮባይ ኣለካ እንዲኻ ማይክ ንዓኻ ይስምዓ ኣለኩ ኣሕዋት ኣነ ይስምዓ ኣለኹ ዶ ኦኬ ሬድ ኣለዉ ኸባይ ኦኬ ኦኬ ሶሪ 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 ሓይሊ መንእሰይ ሒዝዋ ነይሩ እታ ገዛ ኦኬ ከልዕሎ ኣለየ ሬድ የስ እጊ ጋበስ ኸባይ ሓቢብና ተቓፋር ነይሩሎ ስለ ዝዓበና ቐልጢፍና ከምዝናትኩም ተኣጣዓ ይንብሉን እጊ ጋበስ ኦኬ ሶሪ ተመሊሰ ኣለኹ ያ ጀማዓ ኣይተሓዙለይ ኣብ ሪጋ ዘለኹም ሆባይ ማይክናትካ ያ ጎቦን ክቡርሓው ኦኬ እዚያ ዶ ሕጂ ታንክዩ ታንክዩ ኦኬ ሽክረን ኣሪፍ እዚ ኩሉ ምትፋዓጂ ነርካሲ እዚኣ ማይክሮፎን ምትኳስ ኣብያትካ ዓበይቲ ነገራት እያ ክትጭምትኒ ንኣይሽቲ ገለ ደቀቕቲ ናትካ ስራሕ ኣይነበረን ማለት እዩ ሽክረን ኒስ ኦኬ ሕጂ ጋሻ ሰላም ክብል እሞ ግዜ ከይወስድ ሕጂ ክልተ ሕፅር ዝበላ ሕቶታት ክሓተካ እየ ሓንቲ ኣብቲ ስጋኣት ናትካ ትገልፅ ነርካ ኣብዚ ኤርትራ ዝካየድ ዘሎ ሕጂ ኣነ ካብቲ ስጋታት ኩሉ ሰብ ንዩ ዝብሎ ዘሎ ክልተ ነገር ይዕዘብ ኣለኹ ማለት ኣበይ ዝኸይድ ዘሎ እቲ ኤንድ ጌም ናይ እሳሲ እንታይ እዩ ኣበይ ገልፂ እዩ ዝኸይድ ዘሎ እዚ ምስ ኢትዮጵያ ዝገብሮ ዘሎ ንኤርትራ ኣብ ሓደጋ ክውድቃ ይንብል ኣለና ግን እንታይ እቲ ሓደጋ ንዓኻ ዝረኣየካ ሕጂ ከም ኣብነት እዚ ብኤርትራ ማዕፆ ተኸፊትሉ በቂ ከምዚ ቤትቲ ዝነበረ ኩሉ ሃድም ኣሎ ወገን ኢትዮጵያ ድማ ተኸፊቱ ተጋሩ ናይ ማርኬት ናይ ኤርትራ እ ፍላት ገይሮም በ ከምዚ ናቶም ሰከንድ ሆም ኮይኑ ሕጂ እዚ ብምንታይ ካ ትሪኦ እዚ ብኣጋጣሚ እዩ ኮይኑ ቦርደር ስለተኸፈተ እቲ ህዝቢ ባዕሉ እዩ ዝኽ ዝበለስ ወይስ ካብቲ ዲሞግራፊክስ ናይ ኤርትራ ክቕይር ስለዝደለ እዩ ከምዚ ዓይነት ታሽሙ ወሲዱ ዘሎ ከምኡ እተኮይኑ ሲ እቲ እንታይ መጨረሻ ሲ እንታይ ክኸውን እዩ ማለት እቲ ህዝቢ ኤርትራ ናብ ኢትዮጵያ ኣብዞርት ክኸውን እሞ ኢትዮጵያውነት ካብ ብሕጂ ክሎምዘ ስለዝደለ ድዩስ ወይስ እንታይ ዝረኣየካ ኣብዚ ትገልፀለ ትኽኢልካ ካልኣይ ሕቶ እቲ እሳያሲ ኣብቲ ብዙሓት ሰባት ዝፈልጥዎ ይኹን ዋላ ገለ ዝተገረሙ እቲ ናቱ ሪኣክሽን ኣብዚ ኢትዮጵያ ምስ ከደ እቲ ኤክሳይትመንት ኣብ ተተሓጓስ ኣብ ልቡ ዝነበረ ኤክስትሪምሊ ማለት ክቆፃፀረሉ እዚ ክእል ንኢሞሽን ዝርኣየሉ ግዜ ነይሩ እሞ ሰባት ሕጂ ናቱ ድሕሪት ተመሊሶም ሲ እሳያስ ካብ ቀደሙ ንኤርትራ ዝወፀ ሰብ ኣይኮነን ኤርትራ ካልእ ኣጀንዳ ነይርዎ እሳያስማለትንታሽሙ ኣይኮነን ኮሚትመንት ናቱ ናይ ነፅነት ናይ ኤርትራ ሲ 100% ኣይነበረን መድረኽ ኣምፅእዎ እዩ ተቀይሩ ድኣ እምበር ንኤርትራ ዝታሽሙ ናይ ኢትዮጵያ እንታሽሙ ኣለዎ ማለት ናይ ኢትዮጵያውነት መንፈስ ኣለዎ ዝብሉ ተንተንቲ ኣለዎ ሕጂ ንስኻ ሕጂ ከም ትፈልጦ እሳያስ ከም ቀደም ብሓንሳብ ከም ስለ ዝነበርኩም እዚ ዓይነት ፀገማት ኣብ እሳያስ ትዕዝብቲ ነርኳ ድዩ ወይስ ፒርሊ ብዛዕባ ኤርትራውነት ዝልኡላውነት ገለመኔታት ዝብሎ ኩሉ ግዜ ጭራሓሉ ይኣምነሉ ድ ነይሩስ ወይስ ከምዚ ንዓኹም ክሽከዓኩም ኢሉ ዝጥቀመሉ ዝነበሩ ናይ ፖለቲካ ተታሽሙ እዩ እዚኣን ክልተ ዕቶታት ሆፍሊ በርሀ ንኾና ታንክ ዩ ኣብ መንጎ ይቋረፅ ስለ ዝነበረ ናይ ኤሌክትሪክ ፀገም ገሊ ካብ ሕቶታት ክልተ ሕቶታት ዳርጋ ሓሊፉኒ ግን በስተረዳእኹዎ ክምልሻ እየ ኣነ ሕጂ ትሰምዓኒ ተለካ ደግመልካ ትሰምዓኒ ኣለካ ሕጂ ንሳ ዝቀሲ ኣሕፅር ኣቢልካ
هو حجي سمعك تتي نايتيتا ريترام زي انتجريشن سغات علني سيزبلكاسي كابتي سغات زيرو يزلوغس تيزبي ناي مايغريشن يو واحد ناي هيزبي خبيرترانا بيتيتا خمزوحس كابيتيتا دمانا بيرترام زاتو يرلو مو زيس انت ماناتو مشرشاسي انت ممدد ديز غبر زلوس ويز بيتا عندبت بعلو تيزبي زي تحاسبه زي نبره نغيري አንቲ ዚያ ተቃራኒት ድማ ኢሳሲ ናቱ ሂስትሪ ዝፈቱ ሰባት ኢሳስውን ካብ ቀደሙ ኮሚትመንት ይነበሩ እንታ ኢትዮጵያ ዘርአዮ ታሽሙሲ ዚያ ሰሚዓ ዚያ ሰሚዓ ታክ ሰኒ እንተንክልታ ዚያ ሰሚዓ ኦኬ አነ ከምዚ መስለኒ እዚ ኣብ ድሓፀረ ግዜ ናይ ሰላም ዝተረኣየ እዚ ምህዳም ካብ ኤርትራስ መዓት ወፍርታት ከዓ ካብ ኢትዮጵያስ ኣነ እቲ ኩነታት ደምፆ ማለት ሲ ፕላን እዳ ኣይኮነ እንተዘይጋነና ሓይሽ መዓዝ መዓዝ እዮም ገይሮምሞ እዚ ከመይ ገይሮም ተቐላጢፎም ከዓ ክጉዕዝዎም ግን ኣብ ውስጢ እዚ ከምዚ ዓይነት ፍኑ ፈኖሜን ካልእ ብሎትካዊ ዕላማ ክህሉ ይኽእል ኢልካ ኢኻ ትሓስብ ግን ብፅቡጥ ኣፍካ መሊእኻ ክትዛረበሉ ኣፀጋሚ ኮይኑ ይረአየኒ ሕጂ ንበልና ኣብነት ናይ ኤርትራ እቲ ህድማ ዝተረኣየ ብዓብኡ እቲ ጭንቁ ልዕሊ እቲ ህዝቢ ኹን ሰላም ኣይምፃእ ኣሂሉና ዮም ናብራብ ዝዓቢ ዝብል ስምዒት እዩ እዚኣካ ሓቂ በርንዖም በቲ መንግስቲ ሲ መሬትኩም ገዲፍኩም ንብረትኩም ገዲፍኩም ድላይኩምም ክትወፁ ትኽእሉ ኢኹም ገለመታት ዝበሮም ሰብ የለን ከምኡ ከዓ ክበሃል ኣይከኣልን እዩ ሓቅን እያ ክንከውን ይግባአና ይመስለኒ ብዚ ከምዚ ነገራት ብሸነኽ ኢትዮጵያ ገለ መነልባት ገሊኦም ሰባት መዝሚዞም ይኸውኑ ነቲ ነገር ዕዳጋ ናይ ኤርትራ ተኸፊቱ ዕዳጋ ናይ ኤርትራ ወላ ሓንቲ የብሉን ፅቡቕቲ ዕድል እቲኦም ነጋዶ ዳርጋ ካብቲኦም ነጋዶ ናይ ኤርትራ ይበዝሑ ኤርትራ ኣቑሕቶምን ነብረቶምን ዘግዓዙ እቲ ዝገርም ነገር ንሱ ይኮነን ኣነ ኖርማል ኮይና ንርኣዮ ኣነ ዝገርመተኒ ጉዳይ ሓቂ ድያ ሕሶ ድያ ክረጋግፅ ኣይክእድኒ ግን ሰማዕኮ ካብ ሰባት ካብ ውሽጢ እስመራ ብነቕፋ እዮም ዝቕበሉ ነይሮም ትንታሽቡ ባንክ ከይዶም ሲ ናብ ዶላር ይቕይርዎ ነይሮም እዚኣ ሲ እዚኣ ሓለፋት ስለምንታይ ኣትወሃብ ነሮም ዶላር ተረኸቡ ዝበሃል ሲ ንድዕኹ ንደ ኣዋርሕካ ትእስር ከምኡ ኢና ንፈልጦቶ ኩነታት እቲ መንግስትስ እንታይ እዩ ትዕላምኡስ ስጋብ ክንዲዚ ምሕንቃቅ ረትኦም ነጋዶ ናይ ኢትዮጵያስ እንታይ እዩ ዕላሙ ንዖም ከስቦም ኣለዎ ድዩ ዕላማ ካልእ እቲ ፍሽክታታት ናይ እስያስ እኳ ሕስ ኣነ በቲ ዘለኒ ፍልጠት ብዛዕባሰብ ኢትዮጵያ በፂሑ ዝኩሉ ፍሽክታ ታሪክ ናይዚ ከባቢ ዘይፈልጥ እዩ ብዛዕባ ናይ ህዝብና ዘሎ ምትእሳር መንጎና ምዝራእ ኩሉ ናይ ሸቐጢ ዕላማ ከመይ ገይሩ እቲ ስእሊ ናቱ ማግኒፋይ ከም ዝገብሮ ውሽጢ እቲ ህዝቢ ብዛዕባ ንሱ ይድሓስብ ነይሩ ብዛዕባ መፃኢ ናይ ክንታሽሙ ይኮነን ናቱ ኣምቢሽን ሲ ደረት ዘለዎ ኮይኑ ይስማዓኒ ሰብኣይ ሕማም እዩ መወዳእታ ፍሽ መደረ ዝህቦ ዓመት ዓመት ላብ ዝኾነ ኣጋጣሚ ንህዝቢ ኤርትራ ሲ ተፀዊጉ እዩ ዝውዳእ ጅምራ ተፀዊጉ እዩ ዝውዳእ ኣብ ኢትዮጵያ ግን ከይጀመረ ከሎ ፍሽክቲ ርእዎም መወዳእታ ከዓ መዓት ፍሽክታን መዓት ልቡን ዝሓዘ እዩ ግን እዚ ኩሉ ሚዛን የብሉን ናብቲ ጉዳይና ኸይኑ ይስማዓኒ መወዳእታ ሲ ሰብኣይ ሲ ባህሪኡን ዓይነቱን ናበይ ገፁን ሓልም ከም ዘሎ ሓደ ካብ ሰማይ ነጢባቶት ያ ኩነታት ናይ ኢትዮጵያ ካብቲ ዝነበራ እንታይ እዩ ዝበሃል ካብቲ ዝነበራ ሽግር ሲ ከተውፅኦ ክኢላ ናይ ሰላም ሰብ ከም ዝኾነ ምዕገርገሪ ከምዘይኮነ ፍቲ ሪጅን ገለመለ ዝብል ስእሊ ከመይ ጌርካ ንዓዓ ንምጥፋኣ ምክንያቱ ኣዝዩ ፅሉእ እዩ ነይሩ እቲ ከባቢ
ከም ሓቂ ክንዛረብ ትኽእልና ኦሮሞ ፈትዮሞስ ንወያነ ሽግር ስለ ዘለዎ ማለት ሲ ላቭ ቱ ኢፊያሲ ብመገዲ ናይ ወያነ ያመፅያ ኣገላጊልዎም ምክንያቱስ ኣዝዩ ፀኒዑ ተባኢሲም እዚኦም ሰባት ስለዚ ናይ ሳልሳይ ዓለም ሽግራት እዩ ኣነ ብዙሕ ትርጉም ኣሂቦን ኣነ ትርጉም ዝህቦ እንታይ እዩ ሰላም ተባሂሉስ ተስፋ ተመሊሱ ብህዝቢ ኤረትራስ ኣብዚ ኣዋንሲ ብዕፅፍታት ካብቲ ቅድሚ ሕጂ ዝሃደመ ክሃድም እዚኣ ንገዛ ርእሳ ኣተሓሳሰቢት ሕቶ እያ ነጋዶ ናይ ነብሶም እዮም ዝገብሩ ነይሮም ነቲኦም ግን ነጋዶ ሓለፋ ተገይሩሎም ዶራሂቦም ካብቲ ባንክ ከይዶም ይቕይርዎ ነቲ ናቕፋ ስለምንታይ ነጋዳይ ክንደ እዮም ነገቲ ዘለዉ ኤረትራ ዳርጋ ኩሎም ሃዲሞም ኣብ ኦጋንዳ ዘለዉ ኣብ ኬንያ ዘለዉ ይበዝሖ ካብቲኦም ነጋዶ ብውሽጢ ስመራ ዘለዉ ሓደ ክልተ ነጋዶ ዕድል ክትንፍሱ ዘይሃብዎም ሲ ነዚኦም ሙሉእ ዕድል ምኽፋት ሲ ስጋብ ክንዚ ደረጃ በፂሑ እቲ ፍቅሪ መንጎኦም ኩሉ ናቱ ፖለቲካል ዕላማታት ኣሎ ናይ ነፍሶም እዮም ዝሓስቡ ነይሮም ናቶም ናይ ጭንቆም ከመይ ገይሮም ካልእ ስእሊ ንበል ንኣብነት ኣብ ጅዳ ኣኼባ ምስ ተገበረ ክፍርምዎ ነቲ እንታይ ሽሙ ናይ ኣሜሪካ ኤምባሳደር ኣብይ ምምፃእ ኣብይ ምምፃእ ኣፍቲ ኣኼባ ምክንያቱስ ኣብ መንጎ ክልተ ሃገር ብዛዕባ ዶብ ተባኢሰን ተዓሪቐን ንሕና ትሕቶና መሰል ናይ ወዲ ሰብ እዩ ስለዚ ሲ ገና መሰል ናይ ወዲ ሰብ ሲ ዝተጋሃሰ ስለዝኾነ ብኤረትራስ እዚ ሽግር ከይተፈታሐስ ንሕናስ እንታይ ሽሙ ለና ሪዘርቬሽን ኣለን ንሶም ናቶም ዕላማታት ኣለዉ ግን እዚ እዩ ተሓቀን እያ መራሕቲ ናይ ኢትዮጵያስ ብከምኡ ክሓስቡ ነይሮም ማለት እቲ ጉዳይ ናይ እንታይ ሽሙ ይኮሉ እብን ወያነ ናይ ብሓቂ ነዚኣ ጉዳይ ተወኪሶም ሲ ቁሩብ ከይመርገፂ ናቶም እንታሽሙ ምስ ገበሩ ጉዳይ ናይ መሬት ሲ ክንደይ ኪሎ ሜትር እየን ብዓብዪ ጉዳይ ናይ ህዝቢ ኣሎ ንዓ ፀሪጦምና ኮኑ ኩላትና ምስ ፍተናዮም እ ግን ንሶም ናቶም ጉዳይ ክርኢ ነይሮም ዓቕሚ ሓይሊ ኣብ መንጎ እዚኦም ዝራፀቡ ዘለዉ ኣዝዩ ተዘናቢሩ ስለዚስ ነብሰይ ኣድሕንኒ ዓይነት እያ ጉባኤኦም ገይሮም ክትዓቶም ገይሮም ኣብ መወዳእታ ናይ ቀደም መርሕነቶም ኣምፅኦም ሕጂ ከዓ ይሰማዕ ኣለኹ መዓት ፍቅሪ እዩ ተፈጢሩ ዘሎ መንጎ መራሕቲ ትግራይን መንጎ መራሕቲ ኤርትራ ስለዚ እዚ ኩሉ ጆክ እዩ ንዓና ዝግድሰና እንታይ እዩ ንዓና ዝግድሰና እዚ ህዝብስ ተበዲሉ ብድሕሪ ሕጂ ክብደል የብሉ ናትና ኣረኣያ ንፅር ክኸውን ኣሎ ብዛዕቲ እዚ ዝረኣየ ብቴሌቪዥን ዝረበለ ካልክዓካ ትርጉም የብሉ እዚኦም ኣብ ኣስመራ ዘለዉ ክሪሚናልስ ግዜኦም ኣብቂዒ ተወዲእካ ነገር ካልእ ዝረኣይ ካልእ ኣብኡ ጠጠም ምባል ወይ ግዜኻ መጥፋእሲ ትርጉም ዘለዎ ኮይኑ ስማዕኒ ኣብቂዓት ኣብ ጉዳይ እዚኣ ብዛዕባ እቲኣ ቀዳመይ ትሕቶኻ እቲኣ ካልኣይ ትሕቶኻ ናይ እስያስ ሕቶ ኣነ ብዛዕባ ናይ ሃገራውነት ናይ እስያስ ኣይጠራጠር ስጋብ ዝነበርኩ ኣነ መለልባት ሃገራውነት ኣነ ንዓይ ከም ኣሕመድ ቀይሲ ንታሪክ ሎሚ ሰብ ስለ ዝፀላእኮ ክፅልሞ ኣይኮንኩን ኣነ ትማሊ ከመይ ነይሩ ቁኑዕ ኮይኑ ይረኣየለን ኣብነት እዩ ነይሩ ሰባት ናይ ብሓቂ ኣብነት ብደፈት ናይ ውልቃዊ ጠባያት ስኢልካ ትሪ ስኢልካ ናይ ባእሲ ስኢልካ ንሰብ ከመይ ጌርካ እንታሽ ገብር እዚስ ኣብቲ ናይ ጠባያት ምእትዎ ግን ከም ሃገራዊ ኣጠማምታ ከም ማንም ሰብ ሃገራዊ ንዓና ምሂሩና ይኸውን ሃገራውነት ኣብ መወዳእታ ትሕቱ ናይ ሃገራውነት እኳ ኩሉ ተነፂቡ 180 ዲግሪ ኣነ ገሊኦም ዝኸስዎ ቃኒስቴሽን ሓደሓደ ግዜ ከምዚ ተዛሪቡ ሓደ ገለገለገለ ከምዚ ክእለት ሱፐርማን ናይ ሰብ ኖርማል ሰብ ሲ ከምኡ ዓይነት ክእለት ክህልዎ ናይ ብሓቂ ዘተሓሳስብ እዩ ገለ ፍጥረት ክኸውን ኣለ እዚ ሰብኣይ ኣምቢሽን ናቱ ዓብዩ ኣምቢሽን ናቱስ ኣብ ጌጋ ልዕሊ ጌጋ ልዕሊ ጌጋ ልዕሊ ጌጋ ኣብ መወዳእ ሃገራውነት በፂሓት ያ ጉዳይ ካብ ምንታይ ዝተበገሰ ካብ ናቱ ሕማም እምበር ትማሊ ምሳና እዩ ነይሩ ንዓና ኣብነት ነይሩና ብነፍሰይ ኣሕመድ ቀይሲ
ስናይ ካልኦት መነጋት ናቶም ትዕዝብታት የብሎም ኦም ካብቲዮም መርሕደት ግን ኣብ ገዲኡ ሲ ኣይቅበለካን ንበና ኣብነት ኣነ ብጆክ ምናልባት ብዙሕ ስለ ጆክ ንካሽሙ ይገብር ነይረ ካብቲ እምነት ዝተላዓለ ናይ ጀማዓ ተኽር ዓሰብ ንሃቦም ንካርጅ ሰላም ሃቡና ካብዚ ኣጉዳይ ኢለ ዝዛረብ ሕጂ ሲ ኣትሪቪ ዝዛረብ ነይሩ ምሳ ከምሰብ ከም ኣሕመድ ቀይሲ ንበና ኣብነት ንሱ ይፈልጥ እቲ ኣረኣያ ካብቲ ፍኣት ዝተላዓ ኮነን ወይ ብሃገር ምፅዋት ኣይኮነን ግን ኣብ መወዳእቱ ዝደኺምና ህዝቢ ዘኺሙ ኣስቲ ባሕሪ ድዮም ደልዮም ኣብ ክለት ድዮም ደልዮም ንሓቦምና ከምዚ ዓይነት ብቃወመካ ዝነበረ ሰብ ሎሚ መፂኻ ካልእ ኩነታት ስለዝተፈጠረኖ ካብ መጀመርያ ካብ ዝውለድ ኣድኡ ምስ ወለዘቶስ ኢትዮጵያ ምስ በለ ግን እቲኣ ምድርኽ ናይ ሰውራ ይፃወተላ እዩ ነይሩ ከምኡ ፍጥረት ገና ይተፈጠረ ናብ ዝዓለም ደናቆርኩም ከውን የብልና ኣምቢሽን ኣነ ዝኸፍአ ጠቂሰያ ነረፍቲኣ ምእተዊ ናይ ከዓ ዘረባናተይ እዚኦም ሰባት በደል ተገበሩ ሓንቲ ዓባይ በደል ገይሮም ኣብቲ ሃገር ኮነኢልካ እዚኣ ሃገር ሲ የብላን እቲ መሰረታት ከም ሃገር ክትነፅ ወይ ሃገር ክትከውን ኣብዚ ደረጃ ማብፅሕማ እምበር ስምዓኒ ኣይሓፍሩ ኣይሓንኩ ኢንቨስተርስ ናይ ኢትዮጵያ ክንምፅ ኢና ክምዕብልዋ ንኤርትራ ኣበይ ዘለዎ ኢንቨስተርስ እዩ ኩሎም ዝሃፍተሙ ኣብ ግዜ ናይ መለስ ኩላ ብስርቂ ካብ መንግስቲ እያ ንፈልጦ ትሕግታት ናቶም ናይ ንግድ ዋላ ናይ ኢንቨስትመንት ከንክን ንወዲ ሃገር ዝህቡ ነቲኦም ወፃእተኛታት ኣዲስ ኣበባ በፂሕና ርኢና ኢና ኩሉ መን ኣሎ ኢትዮጵያዊ ዓቕሚ ዘለዎስ እሞ ፅልዋ ክገድፍ ኢምፓክት ኣብ ቁጠባ ኤረታ እቲ ጆግ እንታይ ዓይነት ጆግ ዘረባ እዚ ኣብዚ ደረጃ ይውፅሕና ስርዓት እዚ ንዚ ኩሉ ሃብቲ ናይቲ ሃገር ጀማዓ ተልኸር እቲ ገማግም ባሕሪ 1000 ኪሎ ሜትር ንህዝቢ ኤረትራ ይኣክል ንጎረቤታ ይኣክል ብኡ ጌርካ ክትነብር ትኻእል ስታቤነ ትነብር ንዘፎ ትካልእ ማዕድን ኣለና ገለ ትሕቲ መሬት ዋላ ቁሩብተይ ወርቂ ድወፃሲ ናተን ፅልዋ ሳይተረኣየ ናብ መናባብሮ ናይቲ ህዝ ኣበይ ከይድ ኣሎ ፀተታ ሰራዊት ፅባሕ ክንበኣሲ ኢና ብሕጂ ክንዳለው ኢና ኩሉ ኣምቢሽን ናይ ሓደ ሰብኣይ ዝቃወሞ ሰብ የለን ግን ኣብ ርሑቅ ታሪክ ተመሊስካስ ተራ ናይቲ ሰብ ክትዛረብ ትኾንካስ በቲ ትፈልጦን ትርዮን ኣነ ጠርጢረ ይፍልጥን ክጥርጥር ኣይክእልኒ ብመሰረቱ ምክንያቱስ ንዓይ ዝመሃረ ንወት ሃገራውነት ሃገራውነት ንኤርትራ ምፍታውን ህዝባ ምፍታውን እቲ ጉዳይ ሲ ብዘይ ኮምፕሮማይዝ ስጋብ ንምት መስርዕ ዘተሓዘኒ ሓደ ካብኦም ንስ እዩ ስለዚ ሎሚ ስለ ዝፀላእኸዋ ሕማቅ ዘረባ ክዛረብ ኣይግባአኒ ብድሓንካ ታንኪዩ ጋሻና ሰማዕ ኣለኹ ክቡራት ኣሕዋት ሪያሊስቲክ ኣለካ ብሪጋ ሪያሊስቲክ ንወይ ሰላም ኣልቄሲ ካብቲ ደለካዮ ኩሉ ግዜ ትገብሮ ኣበርክቶ ሞ ኣነ ሕቶ ስ ከኣቱ ሞ ሓደ ኣልቄሲ እዚ ናይ ስዑዲ ሓይሊ ኣብዚ ምስ በዓል እስያስን ምስ እዚ ዶክተር ኣብን ዓበድ በልከብሎም ዝቀነየ በዚ ናይ ጋዜጠኛ ጀማል እንታይ ማለት ኣትሊስ ክሊር ንክገብረካ እዚ ናይ ጀማል መቕታል ኣብ ቱርኪ ስዑዲ ብዙሕ ፕሬሸር መፅላ ስለ ዘሎ እዚ እስያስን ኣብን ከኣኒ ካቴና ድዮም ዋላ ካቲም ከኣትወሎም ድቐኒ ንናቶም ረባሓታት ብምባል እዩ ሕጂ ንድሕር ናይ ስዑዲ በዚ ናይ ኢንተርናሽናል ኮሚኒቲ ወይ ከዓ በዞም ኢንተርናሽናል ኮሚኒቲ ዋላ ተዘይበልናዮም ወይ ከዓ በዞም ሓያላ ናይ ዓለም ዝበሃል ዘለዉ ዕጫ ናይ በዓል ሳዳም ዕጫ ናይ በዓል ባሻር ኣልኣሳድ ትበፂሕዋ እቲ ናይ ኣትዩደሎ ስምዓት እንታይ ዓይነት ሳዕቤናት ኣብ ናይ ኤርትራን ኢትዮጵያን ከምፃሎ ብክእል ንኸውን ምክንያቱ ናይ ቱርኪ ገልኣየዲ ሆፕ ኣብ ክተስፋሓለይ ተስፋ ገኒ ካልእ እንታይ እዩ ብከመይ እዩ ከዓ ናይ ወያነን ናይ ኣትሊስ ስለሰ ኣብቲ ቃልሲ ዝተገበረ ስኒ ወያነ ብዙሕ ኣብቲ ናይ ኢትዮጵያ 9 ሚልዮን ህዝቢ ኣብ ከምዚ ምስጋር ደምፂ እዮም
ካለ ተሪናይ ማፍት ጓይታት እንኳን አካታተሎም ነበርኩ በለናሞን እንኳን በልካንሞኒ ሐደሽ ወለደ ደምጹ ሙዝህ ነገራት ይደሎ ንምንታዩ ንሕና እቲ ሀገር ክመረህ ደከ ንምንታዩ ንእሳስ አድሚ ዴት ቦብ እሳስ አቅሙ ሁሉ ሀገር ክመረህ እቲ ናይ ኮሚኒስት አደነ ኮሚኒዝም እና ወላ ማርክሲዝም ንብሎ ነበርና እዋን ሐሊፊ ንዞም ደም በተቃውሞ ሕጂ ክመሃሩ ድግቦን ብሓደ ሰብ ተመሪሕና ኢና መፅና ክለ ደሎም ሰባት እንዳዋዳደርኩም መራሒ ፍጠሩ ኣዋዳድሩ ኣክም ንምባል መልሲ ክወሃብ ድግቦ ንእስያስ ምስ ወያነ ክንዋዳድሮ ብከመይ ኢና ንፍትን ዘለና እሳያት ሕተይሞኒ ወያነን እስያስን ስኒ ብጣዕሚ ፍልል ይደሎ እሳ ኣይሆፕ ታናይ ኣነ ግን ኣብ ሞር ኣብታ ናይ ጋዜጠኛ ተመሊስካለ ያብ ቄስሓው ተስፋ ገብር ሞኒ ሞር እቲ ብፍላይ ኣብቲ ከባቢ ስለ ዘለካ ናይ መልመፂ ዘሎ ምዕባል ተስፋ ገብርና ኣባ ከማይክ ናይቲ ኣኸልዓይ ትሕቶ እኳ ይተረዳእ ኮን ድሓን ዳሕራይ ንመፃ ግን ኣብቲ ኣቀዳመይ ትሕቶ ምዚ ተፈጢሩ ዶ ኣብ ልዕሊ ስዑድያ ምስ ምቕታል ናይ ጀማል ካሲቅ እዚ እዚ ዓለም ብውዲት ዝቆመ ንፈልጦ ኣለሕና ኣነ ይገርመኒ ምክንያቱ ይከታተሎ የ እቲ ጀማል ካሲቅ እዚ ዝፅሕፎ ዝነበረ ሰሚናራት ዝገብሮ ዝነበረ ዝኽቦ ዝነበረ መግለፂታት ሓሓሊፉ ብዛዕባ ናይቲ ስርዓት ተቃወማይ ናይቲ ስርዓት ክትብሎ ኣፀጋሚ ሎሚ ከማን ዝሰምዕ ነረ ናቱ ሰሚናር ናይ መወዳእታ ቅድሚ ምቕታሉ ኣብ ናይ ኢጂፕሽያን ኮሚኒቲ ኣብ እስጠንቡል ዝገበሮ ቅድሚ 2 መዓልቲ ወላ 3 መዓልቲ ካብቲኣ ዝቀተለላ ብዙሕ ተዛሪቡ ብኣ ኦፍኮርስ ኣለዉ ሪዘርቬሽንስ ብዛዕባ ኣታሕዛ ናይዚ ምቅያር ኣካይዳ ናይ ስዑድያ ዝብል ሕቶ እዚ ዝሃሲ ነቲ ስርዓት ብዛዕባ ናይቲ ሮያል ፋሚሊ ይኣምነሎም ሓደሓደ ጀጋታት ኣለዉ ክእለ የለምለ ስለዚ ቀንዲ ሓደገኛ ተቃወማይ ነቲ ስርዓት ከም ሰብ ኣይነበረን እዚ ክለ ዘለዋ ኣነ ንዓይኩም ዝረኣየኒ ኣብ ታሪክ ናይቲ ሰብ ተመሊስና ንርኢ ትኾና እቲ ሰብ ሚዛን ነይሩ ሚዛን ክብል ከለኹ ካብ ኣፍጋኒስታን እያ ትጅምር እቲ ኣስቶርያ ካብቲኦም ቀንዲ ናይ ሙጃሂዲን ኣንፃር ሶቪየት ኣብ ኣፍጋኒስታን ዝነበረ ሰብ ሓደ ምስ እዩ ኣለዉ ዝዝከሩ ካብዚኦም ኣብ ኣልጀዚራ ዝሰርሑ ሓደ ክልተ ኣለዉ ኣብቲ እዋን ኩሉ ምስ ምንታይ ተኣሳሰር ምስ ናይ ስዑድያ መርገፂ ኣብ ልዕሊ ህላወ ናይ ሶቪየት ኣብ ኣፍጋኒስታን ምክንያቱ ኣብዚ ናይ ዓለም እስላማዊ ዓለም ንሶምም ዝመርሕዎ ሕብረት ሶቪየት ንምጥፋ ናይ ምስልምና ንኻመደኽደኽ ህዝቢ ብኣፍጋኒስታን ተጨፍሊቁ ብሱል ፓወር ዝብል ናይቲ ግዜ ሙጃሂዲን ማ ሙጃሂዲን ሓደ ካብቲኦም ዝልጥፉ ዝነበሩ ብቀረባ ከዓ ምስ ብላድን ምትእሳር ዝነበሮ ሰብ እዩ ኣብቲ ኣዋን ናቶም ምንቅስቃስ ኣብ ቢሻወር ነዊሕ ሕካይ ኣሎ ምስ ተመለሰ ቀንዲ ኣመኻርን ተሓጋጋዝን ናይ ኣልኣሚር ቱርክ ልፈይሰል ናይ ኢንቴሊጀንስ ሓላፊ ናይ ስዑድያ ምስኡ ከዓ ጀሚሩ ዳት ሚንስ ኣብቲ ዲሲጅን ሜከርስ ዝበሃሉ ክፋል ኣብቲ ስርዓት ዘለዉ ኣብቲ ከባቢኦም ኣትዩ ማለት እዩ ምሁር እዩ ዓቕሚ ኣሎ ባክግራውንድ ናይ ኣፍጋኒስታን ኣላ ብዙራት ዳርጋ ኣብ ውሽጢ እቲ ፋሚ ዘሎ ባእስን ዘሎ ናይ ፓወር ምስሓባትን ምስትን ሓደ ብላክ ቦክስ ምዃኑ ይፍለጥ እዩ ኣነ ምስሊ እንታይ እሽ ኣብ ኣያትቀስ ሕጂ ኣብዚ ምቅያራ ዝተገበረ ናይ ስዑድያ ነይርዎ ሪዘርቬሽንስ
ግን ነቲ ስርዓት ብመሰረቱ ዝብንቁር ዓይነት ኣይኮነን እቲ ካይዳሲ ክመሓየሽ ኣለዎ ዝብል እንታሽሙ ነይሩ ንብል ንኣብነት ምእሳር ካብቲ ሮያል ፋሚሊ ምእሳር ካብቲኦም ዓበይቲ ሼኻት ናይቲ ዓዲ ከምኡ ውን ናቱ ባክግራውንድ ምዚኦም እኽዋን ሙስሊሚን ሙስሊምስ ብራደርሁድ ዝበሃሉ ዓብዪ ኦርጋናይዜሽን እዩ በዓል መልሲ ናይ ግብፂ ከምኡ ውን እዚ ገጠር ዘሎ ትሬንድ ናይ እኽዋን ሙስሊሚን እዩ ዝበሃል ስለዚ ሲ ምስኦም ምትእሳር ከም ዘሎ ትበሃል ነራ ነቲ ዓዲ ገዲፎ ከይዱ ንኣሜሪካ ኣብ ኣሜሪካ ከም ሓደ ፊገር ይፅሕፍ ነይሩ ዋሽንግቶን ፖስት ኣብ ኣሜሪካ ንሓ ንፈልጦ ኣብ ከምኡ ዓበይቲ ጋዜጣ ምፅሓፍ ገለመታት ብካልእ ቋንቋ ኣለ ምትእሳር ምስ ኢንተሊጀንስ ናይ ኣሜሪካ ይኹን ወላ ምስቲ ሎቢ ዝበሃል ኣሜሪካ ኣካይዳኣ ከምኡ ስለዚ እቲ ሰብኣይ ፌመስ ኮይኑ ኣነ ኣብ ምቕታል ትብፅሕ ነገር ኣይኮነት ንሪኣ ተኾልናስ ከም ባሓቂ እዩ ውዒሎም ማእዚኣ ጉዳይ ኣብ ሕማቕ ቦታ ኣብ ገለ ስርሒት ናይ ቆልዑት ናእሽቱ ክልተ ነበርቲ ምፅኢኻ 15 ቀታሊ ምፅኢኻ ክትካሪ ሓደ ወዲ ቱርኪ ብሽሕ ዶር ምልእቲ መስርዕ ምስ ቀተለ ነይሩ ኖን ሓደ ሰብ ኣይደኖ ይገርመካ እዩ ከመይ ገይሮም ኦኬ እዚኣ ንዓቢ ፈጢራ እዚ ንከታተሎ ዘለና ኩነታት እዩ ግን ኣብ ልዕሊ ስርዓት ናይ ስዑድያ ዝተፈጠረ ኣጠማምታ ብደረጃ ዓለም ብደረጃ እዚአን ዓበይቲ ሃገራት ኣብ ኤሮፓ ኣሜሪካ ንገዛ ርእሳ ንግደፎቲ ናይ ትራምፕ ጉዳይ እሽ ኮይኑ እቲ ጉዳይ ፀሊዎ ንብዙሕ ናይ ክብደት ናይ ዓባይ ሃገር ኣብ ማእኸላይ ምብራቅ ስያ ምስ ቁጠባዊ ዓቕማ ምስቲ ዘለዋ ፖለቲካል ሚዛን ዳርጋ ተተንኪፉ ኣነ ዘለኒ ረኣያ እዚ ተኸቲሎሞ ዘለዉ ኣገባብ ኣብ የመን ምናልባት ይውዳእ ይኸውን ምክንያቱ ኣይ ነቲኦም ቁኑዓ ደጊፎም ኦኬ ካስ ተቕበሎም ኣይ ብጀካ ሰላማዊ ህዝቢ ምቕታል ቆልዑት ንኣሽቱ ምቕታል ገለመታት ካልእ እሞ ቨሪ ሞደርናይ ዝኮነ ዓይነት መሳርሒ ተጠቀምካስ እንታሽሙ እቲኦም ከዓ ኣትኪሎም ይዋግእዎም ኣለው ትማሊ ኣብ ኣከባቢ ሕደዳ ብሰለስተ ግንባራት ኣነ ይዕልሉ ነሮም ኣብኡ ዝባዕሉ ሰባት ዳርጋ ዓብዪ ፍሽለት ይጋጢሞም ምስኡ ሓዊስካ ናይ ኢማራት ተራእዩ ኣብቲ ውግእ ዘይኮነስ ኣብዚ ምንቅስቃስ ናይ ማእኸላይ ምብራቅ እዚ ምትዕርራቅ ንመንጎ ኤርትራን ኢትዮጵያን ከዓ ናቶም ፅልዋን ናቶም ተራን ከም ዝኮነ ብሩህ እዩ እቲ ጉዳይ ምስ ከዓ ምስቲ ጂዮስ ፖለቲካል ናይቲ ዕላማታት ናቶም ዝተኣሳሰረ እዩ ኢብን ኣብ ሶማል ኢብን ኣብ ጅቡቲ ሕጂ ግን ናይዚ ሰብኣይ ምቕታልሲ ነዚ ኩሉ ነቕኒቃቶ እያ ነዚ ኩሉ ሪቫይስ ክግበር ጀሚሩ ብፍላይ ሕቶ ውግእ ኣብ የመን ትከታተልዎ ትኾኑ ኣብዚ ዝኾነ ዝቃወሞም ንዑ ናይ ካሸቅዚ ምስ ጠቐሰ ብድሕሪኡ እቲ ውግእ ኣብ የመን እብን እዚ ብዛዕባ ናይ ብረት እገዳ ምግባር ናይቲ ሰብኣይ ጥጠስ ብድሕሪኡ ውግእ ናይ የመን ቀንዲ እዚ ላዕልን ታሕቲ ናብቅርና ኣፍሪካ ዝግበር ዝ ምስ ኩነታት ናይ የመን ዝተኣሳሰረ እዩ ሶ ንኦም ኣሚኖም ምስኦም ቃል ክዳን ገይሮም ንናቶም ዕላማታት ንምዕዋት እዚኦም ሰባት እዚኦም ኣብ ሽግራት እዮም ሓደ ካብኦም ስርዓት ናይ እስያሲ ኣብዚ ድመፅእ ዘሎ ግዜያት ብዙሕ ነገር ንርኢ ኢና ብዙሕ ምቅያራት ኢና ናበይ ገፅ ከይድ እቲ መርመራ ውፅኢቱ ናቱ ኢምፓክት ብደረጃ ዓለም ናይ ግድን ክፀልዎ እዩ ነዚ ከባቢና ዘሎ ኩነታት ነፍሲ ወከፍ ሓይሊ ኩሉ ዓጢሩ እዩ ኣልጀዚራ ካብ ንጎ ጀሚራ ስጋ ዓፁን እዮም ስጋ ካልኣይ መዓልቲ ብዛዕባ ካሸክ ብዛዕባ ውግእ የመን እዮም ዝዛረቡ ኣነ ንገዛ ርእሰይ ሓቲቶምኒ ብዛዕባ
ፕሮግራም ክገብረሎም ብዛዕባ ናይ ዝውድ እንግሊዝታትን ኣነ ምልክተኒ ገልካቶ ይሽለ ምክንያቱ ዝፈልጦ ብዙሕ ነገር የለን ኣብዚ ከም ዝሓለውሎ ከዓ ክኣቱ ዘለኹም። ስለዚ ምቕታር ናይቲ ሰብኣይ ንብዙሕ ሕቶታት ኣላ ኢ ሕጂ ክንሪኦም ናቲኦም ዝጣልዑ ዝነበሩስ ክሓልፈና ይኸውን ምክንያቱ እዚ ግዜ ናይዚኦም ስለ ዝኾነ ከም በዓል እስያስን ከም በዓል ኣብ ኣሕመድን መንልባት ናይ ኣብ ኣሕመድ ዝፍለ ትኸውን ምክንያቱስ ኣልሜኖ ቅሩብ ተመሰረት ኣለዎ እቲ ሃገር ትካላት ኣለዋ ኩሉ ብሕጋዊ መገዲ ኣምሲሎም እዮም ዝምፅዎ ናትና ግን ፅላለ እዩ ለይቲ ዝሓልሞ ንፅብሒቱ ኣብ ግብሪ ዝውዕል ውሳነ እዩ ዝኸውን ከምኡ ዓይነት ኣብ ማእኸላይ ክፍሊ ዘመን ዝነበረ ኣገባብ እዩ ኣብ 20 ክፍሊ ዘመን የለን ከምኡ ዝበሃል ሓደ ሰብ ሓደ ዋላ ንዓና ዝኸሱና ስኢልኩም ትሰምዕዎ ነርኩም ኣብ ህዝባዊ ግንባር መርሕነት ከለኹም ሕሶት እዩ ሕሶት ኣብ ህዝባዊ ግንባር ከምሰቡ መነልባት ኣነ ነፍሰይ ክዛርብ ይኽብሮ ስለ ዝነበርኩ ሲ ይኽብሮን በቲ ካልእ ሽነኽ ከዓ ናቱ ኢንፎርሜሽን ሞር ካባይ ስለ ዝኾነ ናቱ ኣቴንሽን ሂቦቲ ዘቕረቦ ሓሳባት ግን እዶም ሚንስ ከም ዘለዎ ይቕበሎ ኣነ ዋላትኦም ካልኦት ከም ሓቂ ንግደፎ እቲ ካልእ ኩነታት ናይቲ ኣብ ሰውራ ግን ሕጂ መወዳእታት ናበይ እዩ መውፅኢ እቲኣ ኩነታት ንምግምጣል ኩሉ እቲ ክህነት ዝፀንሐ ነገራት ንዑ ይትንክፍ ስለ ዝኾነ ናበይ ገፆም እዮም ክኸዱ እዚኦም ኣበይ ኣሕመድ ኢልካ እስያስ ኢልካ እንድዕል ብመጠኑ ከ ኣለው እትዮም ኣብ ሶማል ግን ሶማል ናቶም ፍሉይ ባህሪ ኣለዎም ናቶም ፍሉይ ሽግራት ኣለዎም ናይ ሱዳን እኳ ናቶም ምትእሳር ምስ ቀጠር ኩላትና ንፈልጦ ዳርጋ ንሱ ንቀላዕ ዓለም ኢሉ ሰዲድዎም እዚኦም ናይ ዳርፎር ተወዲኦም ከዓ ትማሊ ኣማእት ዝኾኑ መይቶም ኣብዚ ዓዲ ዝዛረብ የለን ኣይፋልኩምን ናይ ጀማዕቲ ከ ትጋገዩ ኣለኹም ምክንያቱ ኣብ ዘይፈልጥዎ መሬት ኣብ ዘይፈልጥዎ ህዝቢ ህዝቢ ኩሉ ናይ ብረት ህዝቢ እዩ ቅድሚ ሕጅስ ዝገዝኦም መግዛእቲ የለን ብጀካ ገማግን ባሕሪ ብሬጣንያ ሒዛቶ ዓደን እያ ደሊ ነራ ባበል መንደብ ክትቆፃፀር እዚ ጎቦታት ግን ፀላኢ ዝበሃል ብጀካ ቱርኪስ ርኦም ኣይፈልጡን ቱርኪ ክምርዎ ከዓ ብሽ ናይ ሃይማኖት እዮም መፅኦም እምበር ብረት ስለዝገተሩ ስለ ሂስትሪ ናይ ዝዓዲ እዚ ሎሚ ሓደ ወዲ ሱዳን ዳርፎር ምስኪን ከተምፀኦ ከለካ ኣብዚ ገበኒ ኤርትራውያን ከተምፀኦም ከለካ ዚ ገበኒ ሓደ ዕላማ ይበሉን ትውግእ ንዓኻስ ብምንታይ ይርባሓካ ኣነ ሎሚ ዝረከብኩም ሰባት ነይሮም ብቀተታ ኣምስቲ ጉዳይ ዝተኣሳሰረ ምክንያቱ ከም ገለ ሓደ ብኻት ሰዲዱለይ 30 ኤርትራውያን ኢትዮጵያ ምሩካታ ኣብዚ ኣውግ ዝቀነየት ኣከባቢ ሕሊራ ገሪማት ሕጂ ኣለው ስልጣን ዘለዎም ዓዲ ጋጣሚ ሰዓት ሓሙሽተ ሎሚ ረኪብ እዮም ብጃኹም እንታሽሙ ዘለኩም ምሩክ ዘለኩም ኢትዮጵያ ይኹን ላ ኤርትራ ስኪስ ንገሩና ኢኹም ኣልሜን ክንፈልጥ ሕጂ ሕዚ ነካ ሕጂ እዚኦም ሰባት ብምንታይ ካልዑ ጀሚሮም በዓል እስያስ ብህቡቅ ናይ ሰብ ክጣልዑ ጀሚሮም መጣታት ሕዚ ናይ ኤርትራ ከምዝባሕትዎ ኣብ ጅቦኦም ከምዝእትዋ ዝህዝቢ ከዓሳ ክትብድላ ይኽኢል ውዲት ናይ ንእሽተይ ብኢትዮጵያ ምትእሳር ኣይኮነትን ወት እዚ ምስ ኢትዮጵያ ምትእሳር ኢትዮጵያ ንገዛ ርእሶም ሲ እግሮም ኣይተኸሎም ክተኣሳሰሩ ነፍሲ ወከብ ስድራ ቤት ኣብ ኤርትራ ሓደ ክልተ ስቡ ኣለዋ ስምኩል ኣለዋ ገለመ ከመይ ገይሮም ይቕበሎ ብምንታይ እሞኹም ይኹንዮ ናይ ዝሓለፈ 30 ዓመት ኣብዚ ዝመፅእ ዘሎ ቅንያት ብዙሕ ነገራት ክንሰምዕ ኢና ብዙሕ ብፍላይ ናይ ዚ ከባቢ ማእኸላይ ምብራቅ ተወጢሮም ዘለው እዚኦም ሃገራት ኣይኮኑም ኣሜሪካ ንገዛ ርእሳ ተወጢራ ምክንያቱ ረብሓታታ ኣብ ስዑድያ ቀሊል ነገር ኣይኮኑን ስለዚ ብከመይ ገራ ተኣልዮቲ ነገር ቱርኪ ከዓ መዝሚዛታ ምክንያቱ ምስቲ ፀቕጢ ናይ ኣሜሪካን ኣብ ልዓ ብቁጠባን ገለመታትን ናታ ገንዘብ ዋግኡ ጎዲሉን ገለመታትን እጅስ እዚኣ እቲኣ ግዜ ቀጠር ንገዛ ርእሳ ዝተነፂላ ስለዝነበረት ኣብዚ ኣዋን ናቶም ዕድል ላዕልን ታሕትን ይብሉ ሕጂ መዓት ሕልክልካት እዩ
اوكي تيوم هفتامات يوم جنزب اللهم شب دعدع خبزعو اليوم دغام دغدغ انتا غوريا انتا غوريا نا ايتيوبيا تاويجو خلتين من مليار تواهباتهم حانتنا حقزة بإنفستمنت حانت خال اي في تحجاب بانك واقان اي بر خيبودل اليوم سقاب حجي مقلتي زي هبو غندي غمزر غوص نابي قلت سامو خذ يوم حجي البوليتيكا كنا تسيقي زدبر زلو بلعلت هسفتات حد حد قزيسي مشتين احنا بوليتيكا نفولتو استمهرنا يو تروتيكا لا يكون من بقبري ابميدا انا دائما زلو خنكات تريود بدايات في علمنا نبرنا تصوري بوليتيكا انا نحنا كما هي مازي رسع بوليتيكا نجد عدس الفلطانين نحنا المهم الحمق ملي شاخ ومتسفاق قبر حكاية اكي اوكي ثانك يو ابريغا دلنا انكتلنا ابريغا توكل انت زي تكاكي توكل ابريغا لا ابريغا دل لغم بليس ابريغا توكل لغم تزي تكاكي ريدي بالكان توكل ريدي بالكان اوكي ثانك يو ኣሕመድ ቀይሲ ኣብዛ መጨረሻ ሳስሒካኒ ኣብታ ሜዳሲ ፅሩይ ፖለቲካ ኢና ተማሂርና ኢልካ ስዋ ሰሓቅ መፅያት እዚኣ ንእግሪ መንገዲ እያ ማለት እዩ እንታይ እታ ፅሩይ ተማሃርኩም እኒዋ ኣነታ ሕቶ ዳተ እንታይ ምስልካ ኣሕመድ ቀይሲ ኣብቲ ኣንተ ወይ ትዛረቦ ነበርካ ናይ ሓቂ ዶ እስኻ ንኣብነት ኖ ናይ እስልምና ምንቅስቃስ ኣብ ኤርትራስ ደፍራሕ ኣሎ እዩ ደፍራሕ ኣሎ ድዩ ራኒ ንምንታይ ዝሓተካ ዘለኹ መስለካ ሕጂ ንባዕሉ ኣድሓኖም ኣብቲ ክስታይ ክዛረብ እንከሎ ፈልዩ ማለት እዩ እቲ ናይ እስልምና ምንቅስቃስ ሓደጋ ምዃኑ ነዚ ተቃውሞ ገለ ይገልፅና ያኸ ንሕና ናዕርፍ ያ ኣሕመድ ቀይሲ እቲ ሻዕብ ናይ ኤርትራ እዩ እዚ ከም መፈራርሒ ዝጥቀምሉ ጉዳይ ዶ እዩ ወላ እንታይ እዩ ምክንያቱ ወላ ርአዩ ኣንተ ወይ ናይ መድረሰ እንደሰብ ብሽር ትገልፅ ነርካ ንዓንዲ ብርሃን ነቲ ምንቅስቃስ ክገልፆ ከሎ ፀቢብ ኢልዎ ሓደ ውድብ ኣይኮነን ኢልዎ ክልተ ሕጂ እንታይ እዩ ማለሰ ንሕና ዘይንፈልጦ ሕጂ ኣነ ሙስሊም ኣብ ሙስላም ብዙሕ ድፍርሕ ነገር የለን ሕመቕ ኩሉ ክእል እዩ ኣብ ኩሉ ሕብረተሰብ ማለት እዩ ግን ደፍርሕ የለን ንምንታይ እዮም እዞም ፖለቲሽንስ ከማ ዝጥቀሙላ ውላስኻ ከማን ከምኡ ትጥቀም ነርካ ንኣብነት እንታይ ትብል ነርካ እቶም ኣስላም ዝብል ዘለዉ ሰረቕቲ እዮም ትብል ነርካ መን እዮም እቶም ዘይ ሰረቕቲ ንመን እዚ ሓፈሻዊ ጌርካ ምዝራብሲ ፍርሒ ኣብቲ ሕብረተሰብ ምእታው ድዩ ወላ እንታይ እዩ ብግልፂ ተትነግረና ማለት ደፍራሕ ኣሎ እንታይ ደፍራሕ ኣሎ እዩ እንታይ ደፍራሕ ኣሎ ስምዓን ኣብዚ ኣጥቃ ገዛይ ቅድሚ ኣርባዕተ ዋርሒ መስለኒ እዚኦም ሕቲን መፂኦም ኣኽቢቦሞ ነዚ ኤርያ ኣለዉ ዋህዮታት ኣብዚ ተባሂሉ ዋህዮታት ናይ ቃዕዳ ገለቤታት ንእሽተይ ተኽሲ ገይሮም ኣብ መወዳእታ ሒዞሞም እትኦም ሰባት ተረእኻ ብሰናዱቕ የውፅዎ እቲ ገንዘብ ዶላራትን ርያል ናይ ስዑድን እዚ እቲ ፖለቲካ ኣነ ሜዳ ከምኡ ርኢ ፍልሽት ማለት ጉደፎ ሰናዱ ሚእቲ ብር ናይ ኢትዮጵያ ንሳንድያ ትሽርፍ ሜራፍቲኦን ምናልባት ሓደ ግዜ እ ክልተ ግዜ ርእየን ኣሎ ፖለቲካ ፅሩይ ክበሃል ከሎ ማልስነ ርስየን ሰረቕቲ የለን ትፈላለዩ ትኸውን እዚ ካልእ ዘረባእዩምፃልካ ኣለኹ ኣነ ክመፀካ ኣብቲኦም ሰረቕቲ መፀካ ኣነ ብሓፈሽ እየ ተዛርብ እየ ብዛዕባ ኣስላምኣነ ስላማእስላማ እዩ ዓሸራት ኣለዉ ፅሩያት ፅፉፋት ኣስላም እሽ ያ ንሕና ሃይማኖት ኣብ ፖለቲካ ሓዊስካ ምዝራብ
መሰረቱ ጌጋ እዩ ብመሰረቱ ሕጂ ከዓ ማዕቢላከ ኣጉዳይ ኣስላም እዮም ኣልጅሃድ ኣልእስላሚ ኣልገለመታት ፎብያ ፈጢሮም ኣፍቲኦም ክርስትያን ንሕና እንታይ ምልክተና እዚ ጉዳይ እዚ ብጂኦግራፍ ብዝግሄር ዝበሎ ሓደ ሃገር ብሓንሳብ ክንነብር ተወዲኣት ያ ነገር ኣነ ማለት እየ ኣነ ኣስላም ብሓፈሽኡ ብድብድቡ ተዛረብኩን ግን ይፈልጥ እየ ታሪክ ናይ ጅሃድ ፈልጥ እየ ካልእ ዝዛረቡ ብሽም ጅሃድ እቲ ምስልምና ኢንስትሮመንት ክኸውን የብሉን እቲ ሃይማኖት ኣዳት የጅብ ኣላ የኩን ኣዳት እዚ እዩ ዝበልኮ ኣነ እምበር ንኸማካ ኣስላማ እዩ ኣሎ ሕቶታት ናይ እስላም ዝለዓል ሓቂ ኣነ ኣፈይ መለ ዝዛረብሉ ተበዲሎም ብከመይ ተበዲሎም ናይ ላጂን ክምፅእ ይኽእል እየ ናይ ገለመ ግን እቲ መርገም እኳ ንኩሉ ሰብ በፂሕዎ እዩ ሕጂ ንሕና ስፈሊና ክንሪኦ ኣለና እቲ ጉዳይ ኣስላም ናይ መፅያ ዓላጡል ሆሆ ንብል ሌስ ኣስላም ከፍ ኢሎም ልዕሊ ሰቦም ኣይኮነን ኦፍኮርስ ኣስላም ግን ከፍ ኢሎም ተበለፅቲ ኣለዉ ብቲ ውሽጢ እስላም ነቲ ሃይማኖት ከንቲኦም ክርስትያን ኣለዉ ተበለፅቲ ኣነ ይፈልጥ ነረ ናይ ክርስትያን ሓደ ካብ ኣሽማት ምጥቃስ ዝርኸዋን ዳሕራይ ኦፕንሊ ክንዛረብ ከሎና ክዛረብ እየ ዳሕራይ ሕጂ ኳ ጀሚሩ ኣሎ እትኦም ክርስትያን ተባህዶ ኦም ተበዲሎም እምበር ካቶሊክ ኣይኮኑ ካቶሊክ ከምዚኣ እንበል እዮም ወላ ስላም ከማን ሃይለ ስላሴ መስጊድ ገይሩ ኣሎ ከምኡ ዝብሉ ሰባት ኣለዉ ብዙ እዋን እዚ ስለዚ ያ ሓቢቢ ሕቶ ናይ እስላም ምስ ገለ ምንቅስቃሳት ብሽብ ምስልምና ዝተኣሳሰር ነገር ኣይኮነን ምስልምና የዓቢ ካብ በለፅ ናይ ዝኾነ ብሽሙ ዝዛርብ እዚኣ እየ ዝፈልጥ ሓቂ ቅድሚ ሕጂ መርገፀ እየ ነራ ሕጂ ከዓ መርገፀይ ነቲኦም ክርስትያን ከዓ ዝፈላለዩኹም ዘለዉ እዚኦም እዮም ተበዲሎም ተዋህዶ እዚኦም እዮም ገለመታት ተበለፅቲ ኣነ ክዛረብ ከለኹ ከም ሃገር እየ ክዛረብ ከም ሓደ ህዝቢ ኣስላማ ይኹን የሁድ ይኹን እንታ ሽሙ እዚግሄር ካብ ፈጠሮ እዚኣ ሃገር ንካጠምረና ኣህለን ወሳህለን ዳሕራይ ከመይ ጌርካ ተድዒ ረባክ ናትካ ጉዳይ እዩ ኣይቃልልን ታራናይ ዝኾነ ኣይቃልልን ሱቅ ኢለ ኣብ ሃለውለው ኣይነብርን ኣነ እስያስ ክስታናይ ስለ ዝኾነ ሓላፋታት ንክርስትያን ሂቦም ያ ሓቢቢ ከምኡ ኢልካ ምዝራብ ቅኑዕ ድ ማ ኩሎም ላጂ እንሪኦም ዘለና ኩሎም ክርስትያን እዩ ኣስላማ ይረኣኹን ኣነፍቲ እዩ ስለኒ ኣነ ስለዘይሓተትኩም ኣነ ብስእሊ እየ ዝኸዶ እዚኦም ኣብ መወዳእታ ድወፁ ኣብ ከምኡስ ኣቲኻስ ክትዛረብሲ ስንፍና ኮይኑ ዝስማዓኒና እዩ ኣነ ሃይማኖት ኣብ ፖለቲካ ኣቲኻ መሳርሒ ንክትገብሮ ክትፈላለ ዕላማካ እንተኾነ ኣነ ንፃር ከዓ ዛቱ እስያስ ዝርስዖ ኹማ ምሳናተይ ጉዳይ እዩ እዚ ክንፈሊ እንተዘይከኣልና ብንቕሓት እስቲል ኣብዚኣ ዓንከል ክንነብር ኢና ንስኻ ብዛዕባ ህዝቢ ኤረትራ ተዛረብቲ ኮንካሲ ኣስላማይን ክርስትያን ኣብ ሓደ ጂኦግራፊካዊ ቦታስ እዝግህር ጠሚርዎም ከመይ ጌርካ ትነብር ተኸባቢርካ ከመይ ጌርካ ትነብር ደስ ዘ እሽ ኣይግድሰኒ ኣነ ናይ ተዋህዶ ይግድሰኒ ናይ እስላም ይግድሰኒ ናይ ረዲን ኣስላማ ከም ሰብ ይሰግድ ይኸይድ ምስግድ ኣሰላሙ ዓለይኩም እዛቱ ኣነ እቲ ሃይማኖትና ተሒሲ ከመይ ጌርካ ሲ ኣብነት ከም ትኸውን ዝገርም ነገር ከም እስላማይ ናይ ኤርትራስ የለን እቲ ናይ ቀደመ ዛረብ ዘለኹ ድሕሪ እንታይ ተፈጢሩ ኣይፈለጥን ኣስላማይ ኣሕሱን እዩ ኣስላማይ ይሰርቕን እዩ ከምኡ ዓይነት ባህሊ ኣሎን ስምራ መን እዮም ዝምስክሩ ኣንስቲ ክርስትያን ትምስክሩ ናትካ ኣብነት ምዃን ንሱ እዩ መምዘኒ ኢኻ እምበር ንሱስ ከም መሳርሒ ወሲድካ ፋሕፋሕ ክትእትወሉ ነቲ ሓድነት ናይቲ ህዝቢ ኣብዚ እዩ ትገበን ንሕና ከመይ ጌርና ፕሬዘንቴሽን ንገብር ነፍስና ኣነ ሰብ ክመዝነኒ ትኾነ ቅኑዕ ድ ቅኑዕ ኣይኮንኩን በቲ መዓልታዊ ዝርዮ ጠባይ ናተ እዩ በቲ መርገፂ ኣነ ድወስዶ እምበር ወዲ ከለ ስለዝኾንኩም ኮይኖን ኣስላማይ ስለዝኾንኩም ኮይኖ ክስታናይ ስለዝኾንኩም ኮይኖ ኣሕመድ ኣልቀሲ እንታይ እዩ ዝግብር እንታይ እዩ ነሩ መርገፂ ብከመይ እዩ ዝኸይድ ነይሩ ገለመታት ወይ ዓይነት ዝትሰሉ
ስለዚህ እዚ ማለት ያን እንበል አብታሽሙ አትኹን አብ ጉዳያት ናይ ሙስሊምና ክርስቲና ገለምታት ይብል ይዛቱ ፍልጠት ለደረጃ ሀዲ ክፈላስፍ አን ሐፈሻ ይዛረብ ሲሉ ብዙ ሲም ፖለቲካ ይዛረብሉ ወድሐን መንልባት መንልባት ይጸልወና ይኸውን ናይ ዝከባቢ ዝተረአየ ዝረአይ ዘሎ ብዙሕ ነገራት ይጸልወና ስለ ዝኸውን ሕጂ ብዛዕባ ናይ ሙስሊምና ምንቅስቃስ ክትብል ከለካ ፎብያ ኣለዎ ክርስትያና ይከዓ ከምዚ ብዕራቅ ዘሎ ምሕራድን ናይ ዳዕሽ ናይ ገለን ከምኡ ይኮነ እቲ ሃይማኖት ጉድፎ ጠባያት ናይ ህዝብታት ተዛርብ እዚ እቲ ቀንዲ ክንትክረሉ ዘለና ስለዚ እየ ዝብል ዘለኹ ኣነ ናይ ብሓቂ ሓድነት ክነረጋግፅ ዝኾና ባይታ ንፍጥረሉ ቅድ ንብረት ምሽካም እምበር እቲኦም ናይ ኣስመራ እኳ ናይ ብሓቂ ንሕና ሓድነት ድሕሪ ኣረጋግፅና ኣነ ሚእቲ ካብ ሚእቲ እየ ድሕሪ ሰሙን ደለውን ዛ እሽትን ቅሩብ ተይገንዘብ ዘለዋ ሰሪቁሞ ናብ ገለ ክረአዩ ኮነሉሉ ይረአዩ ኮኑ ስለዚ ንዕኦም ዕድል ሂቦዎም ዘሎ ናትናፋሕ ብትምእታዊ ሓደ ብፃይና ከዓ ኣፅሒፉ ቀይስስ ኣባል ናይ መድረክ እዩ ወላሂ ልዓዚም ኣነ ትገድመኒ እዚ ነገር ምክንያቱስ ኣበየ ለውቲኦም ተሓበረኒ ፅቡቅ ኣበየ ለውቲኦም መድረክ ብዛዕባኦም ሰሚዐ ይፈልጥ ኣነ ብሃለብለዋት ናይ የመን ኣለኹ ሓቢቢ የለኹም እዚኦም ኦኬ ታንክ ዩ ክቡር ጋሻና ኣለና ዶ ኣለና ኣባሓኒ እናጥቃ ያሪጋ ሶሪ ኣባሓኒ ርኢ ተላሒልካ ነይሩ ዓንተ ጎኦን ኣባሓኒ ኣባሓኒ ለካኒያ ድማ ኣለካ ዓይሊ መንሰይ ወይለኣኦኬ ኖ ናበይ ሓንቲ ክት እያ ዘለካ ንዕጂ ንሳኻ እንታይ እያ ኣንተ ወከማንቲ ጭምራ ሓሲበስ እንደሞጎ ጠፊኣሃኒ እንታይ ክቡራ ያና ናተይ ሕቶ ኣብዚ ሕጂ እዋን ኣብዚ ሕጂ ሰዓት ማለት እዩ ንስርዓት እሰያስ ብዝተፈላለየ መልክዕ እንተ ተዓል ማለት እዩ ኣብዚን መዓል እማራት እንታይ ሳዕበን ይመፃልና ስርዓት እሰያስ ብድሕሪ ምእላውስ እዩ ኣብዚ ሕጂ ሰዓት ተተዓሊሱ ኣብዘን መዓል እማራት ሲ እንታይ ሳዕብን ክህልወና ይኽእል እዚኣ ትመስልታ ናተይ እንታይ ስሙ ነቲ ወዱ የምፅዎ ተወዲኣታ ነ እዚ ምጥንቋል እዩ እንታይ ክገብሩን ገለመታትን ግን ኣነ ገሪማትኒ ኣብ ሓቂ ክዛረብቶ ኮንኩ ኖ ኣይተረዳእ ብደለይቲ ፍትሒ ብደለይቲ ለውጢ እንተተዓልዩ ምናልባት ንሕና ሕጂ ተቃሊፍና ወላ ዓሊና ዩ ንበል ሞ ብዙ ሕጂ ሰዓት ከምዝበልካዮ ከላሲን መልዓልቲ ዘና ፀኒሕና ዓሊና ዮ ሕጂ ምስ ኢማራት ከ እንታይ ክገጥመና ይኽእል እየ ዝዘልካ ኣብዝሓለፈ እዋናት ቀሊል ነይሩ ትሕቶ ከቢድ ኣይነበረ ምክንያቱ ኣዝዩ ተነፂሉ ነይሩ ትስርዓት ዳርጋ ባህሪኡስ እንታይ ምዃኑ እትጃህናቱ ዓብዪ ተራ መንልባት ኢትዮጵያ ተፃዊታ ትኸውን ኣብ ግዜ ናይ ወያነ ከለዉ ብስልጣን ተቃውሞታት ኣብ ወፃኢ ዝነበረ ከዓ ሓደ ዓበይ ካምፔና ክካይዱ ስለ ዝነበረ ዳርጋ ኣብ ምንፃል ኣትዩ ነይሩ እቲ ስርዓት እቲ ፀገም ዝተፈጠረ ምዚኣ ሰላም ምዝ ዘሎ ኩነታት ናይ ኣከባቢና ምስ ኢድ ምጥላቅ ናይ ዜአን ሃገራት ዝጠቀስናየን ምስ ውግእ ናይ የመን ካልእ ፖለቲካል ሪያሊቲ ተፈጢሩ ኣሎ እዚኣ እቲ መጀመርያ ዘረባይ ስለዚስ ንሕና ክንልወጥ ኣለና ኣረኣያና ናካይዳና ከዓ ቅዳመይቲ ነገር ከዓ ሓድነትና እያ እዚኣ ሓድነት ግን ትዘይሃለው ጠፋእና ማለት እዩ እዚኣ እቲኣ ዘረባ እንታይ መፅእ ኣብኡ ብዝከኣል መጠን ክሕልዎ እዮም ነቲ ስርዓት ሎሚ ፀላእትና ሲ ሓደ ኣይኮነን ብሕሪኡ ዝስርዑ ሰባት ኣለዉ መጀመርያ ከዓ ኢትዮጵያ ክብል ከለኹስ እዞም ሕጂ ብስልጣን ዘለዉ እዚ ሰላም ላዕልን ታሕትን ዝብሉ ዘለዉ ናቶም ታክቲክስ ናቶም ስትራቴጂ ቃል ክዳን ምዝ ስርዓት ዘለዉ መስበራ እዩ
እሱ ከዓ ነቲኦም ናቶም ኩነታት ተመዝሚዙ ከመይ ገይሩ ንኩሉ ከምዚ መሓዳድር ይትሓስብ ዘሎ ኮይኑ ይስማዓኒ ብዛዕባ ናይ ቫጠረ መጀመርያ ግዜ ወዱ ርኢና ኣብቲ ኣኼባታት ክትሳተፍን ፋይላት ዓበይቲ ከምዝተሓዘኑ እዩ ዝበሃል ስለዚ ካብ መወዳእታ ሲ ብዛዕባ ሃገራውነት ናይ ሲያሲ ኣነ ንገዛለሲ ዓበይ ሕቶ ኣላኒ እዚ ሰብኣይ ሲ ኣብ ቅድሚኡስ ቀቢላ ወይ ሃይማኖት ድሕሪ ዘኪርካ ዝኩሪን ብፅውግን ኣነ ብከምኡ ዝፈልጦ ፍትሜልካ ሎሚ ሰጊርዎ ነቲአን ቀቢላታት ደጉ ምፅኡካ ምስ እንታይ ክንብሎ ኢና እዚ ዓጂብ ነገራት ኮይ ዓጂብ ናይ ብሓቂ ዓጂብ ነገራት ቆርዓ ንእሽተይ ኣነ ምስተወለደ ምክንያቱ ተማም እየ ዝክራ ምስተወለደ ንሱ ዕለት ሰርተ ተወሊዱ ዕለት 11 ምሸት እብራሂም ዓፋ ዝተሰውአ ኣላ ሕጂ ጥቃንጥቃን ነይረን ስለዚ ኩሉ ግዜ ዝክሮ ቆልዓ ንእሽተይ እዩ ኣብቲ እዋን ምውላዱ ርጅስ መተካእታ ንምምራሕ ምፅይዎ ኣሎ ሰብኣይ ሕጂ ሲ ኣብ ፀወታ እዩ ተቐይሩት ነገር ጀጋኑ ዘይመስሉ ሃገር ኮይኑ ይስማዓካ ና መወዳእታ ናይ ሳልሳይ ዓለም እቲ ዝኸፈ ዓይነት ናይ ሳልሳይ ዓለም ኢና ንርኢ ዘለና ስለዚ እየ ዝበልኩ ምርጫና ከዓ እብን ምጉናፅ ምክንያቱስ በዚዑ ሕጅስ ኢናፍ ኢዝ ኢናፍ ዝብል እንታሽሙ ግን ከምኡ ዓይነት ውሳነ ክትወስድ ከለካ ከዓ ኣሎ ነገራት ባይታ ክኸውን ዝግባእ ምክንያቱ እቲ ነገር ኣዝዩ ተፀይቁ ኣዝዩ ተፀይቁ ናይ ብሓቂ ተፀይቁ ዝካየድ ኣብ ፌስቡክ ዲስካሽን ረኣይ መመንእሰ እዮም መብዛሕቶም ጋና ሰብ ግዜ ጀብሃ ግዜ መናጥቕ ግዜ ሻዕብያ ምስ መፀት ግዜ ገለመታት ኢሎም መርገፅታት ዝወስዱ ሰባት እዮም ንሕና ድሒርና ኣለናቲ ኩነታት ቀዲሙና ብዙሕ ቀዲሙና እዚ ንገዛ እሱ ሓደ ደንጀረስ እዩ ሓደ ሕማቅ ኩነታት እዩ ተስፋ ከበከለ ተስፋ ከበከለ ኣከለኹም ዩ ተዛሪቡ ናብቲ መርገፂ ኩሉ ሓደ ብድላዩ ክዛረብ ይኽእል ፎብያ ተሎ ኣድሓኖም ብዛዕባ ናይ እስላም እናቲ ጉዳይ ግን መን እዩ ፎብያ ዝሕድር ኣብ ልዕሊ እቲ ካልኣይ ኣነ ወዲ ሃገረ እዩ ሙሳይ ዝነብር ኣብ ሓደ መሬት ንዓና ኩላትና ትምልከተና መን እዩ ደራሳስሙ ዝሕቶ ንሱ እዩ ዝግድሰኒ እምበር ናቱ ፎብያ ናቱ ሕማን እዩ ስለዚ ፈሊካ ምርኣይነቲ ኩነታት ኣገዳሲ እዩ ኩነታት ንብድሆ ዘለና ኣዝዩ ሓደገንያ እዩ እምበር እስያስ ኣብ ቂዕ ኮይኑ ይረኣየኒ ትማሊ ካብ ኣስትራልያ ሓደ ደው ኢሉለይ ሓዉ ዋላ ጎረቤቱ ኣይደኖ ካብ ኣስመራ ደው ኢሉሉ ነይሩ በዚ ዋትስ ይመስለኒ ወይ ኢሞ ዋላ ገለ ሕጂ ዝዛረቦ ነይሩ ብሓላዋ ዝወፆ ሰብኣይሲ ማዕለያ ይብሉ ክፈርህ ጀሚሩ ብዛዕባ ህወቱ ምክንያቱ ዝተገበረ ብተዓዲ ቀሊል ነገር ኣይኮነን ብዛዕባ ናይ ነፍሶም ክሓስቡ ብዛዕባ ናይ እንታይ እዮም ክገብሩ ደልዩ ሓደሓደ ግዜ ከ ንገርመካ ሃገር ብከምኡ ገራ ትህነፅ ሃገር ሰሚዕና ይንፈልጥን ኣንቢብና ይንፈልጥን ንሱ ንገዛ ሱ ስጋ ማዕብር እዩ እንታይ እዩ ደሊ ዘሎ ሰብኣይ ንእሻቶት እያ ኤረትራ ኢትዮጵያ ከማን ክጠምራ ደልዩ ኣህለን ወሳህለ ንርኣዮ ንሀ ጎልጎል ንሀ ፈረስ ንሕና ናትና ጉዳይ ኣለና ሰብ ዝኸፈልና ኣሉ ጀጋኖ ዝኸፈልና ኣሉ ብናቱ እንታይ ሓስብ ድላዩ ሕሰብ ንዓይ ምልከተኒኒ ግን ብናቱ ሓሳብ ኣነ ቪክተማይዝ ክኸውን እቲ ኩሉ ታሪክ ቪክተም ክኸውን ኖ ቅቡል ኣይኮነን ኣነስ እዚ ነገራት ክንፀር ኣለው ግዘይ ንሕስያ ኣነ ከምኡ ገይሩ ሓሲቡ ንሱ ምክንያቱ ንሱ እዩ ዝኽእላ ነቲኣ ኢትዮጵያ ትበሃል ሃገር ናቱ ሕልሚ እዩ መንግስቱ ይከኣላ ሃይለስላሴ ከኣላ ኣብ መወዳእታስ ስእልታት ናይ ሃይለስላሴ ከልዕሉ ናበይ ገፆም ከምዝኸዱ ጠፊኦም እትዮም ህዝቢ ሕጂ ነንሕሕዶም ክበላልዑ ጀሚሮም ንሱ ድ መፅኡ ክትዓርቦም ናይ ጀማዓ ተርኪር ቁርብቲ ርያልስ ንኹን
ሩክት ሪያሊስቲክ ነው ወደሐን ሃይሊ መልስ ያለ ሀዶ ተጽብናካ አላቲ አብስ ኦኬ ከግዘ ካይለ ላይ አላሃዶ ናቴ ሊያሪካ ወላ ሃይሊ መልስ አላሃ ግን ከሩ ተቋራረ ጻላ ማለት ተቋራረ ጻካላ ሕጂ እስከ ሕጂ ተዛረብ ኦኬ ኦኬ ደሓን በዓለይ ከብለ ኣነ የ ዘለኹ ብሪጋ መስለኒ ፅሑፎ ኣለኹ እቶም ኣብሪጋ ዘለዉ ሓይሊ መንእሰይ ወፂኻ እቶምሞ ከተመሓዳድራ እዛ ገዛ ኦኬ መርሓባ ኣሕመድ ቀይሲ ብጣዕሚ ፅቡቕ መልሲ ክቡር ሰብ ጥዕናሃብካ ከ ኣብለካ ማለት እዩ ክምርቐካ ግን ብዙሕ መሪቐካ ማለት እዩ ዓንተ ወይ ሓለ ሓቲት ንመን እዩ ዘሎ ጋሻ ገለይልንስ እዚ ከማን ጋሻ ክውሕዶ ፕረዚደንት ምስ ገበርናዮ ናይ ኤርትራ ኢለዮ ማለት እዩ ንኣነ ክልተ ኣለዋ ቲ ሓንቲ ሕቶ ክትምለሳ ኢካ ቲ ሓንቲ ሕቶ ግን ከም ድላይካ እታ መጀመርቲ ሕቶ ናተይ እዚ ስርዓት እዚ ስጋብ ክንደይ ንዕቐት ኣለዎ ኣብ ህዝቡ ንሕናስ ሓንቲ ይፈለጥና እዚ ናይ ሰላም መንገዲ ባድመ ነፃ ወፂኣ ድያ ዶብናት ሓንቲ ፁድዩ ልዕሊ 19,000 መንእሰያትና ኣጥፊናብኡ ዶብናት ሓንቲ ፁድዩ ፈሊጥናያ ዲና ንምንታይ ስርዓት እዚ ምስ ህዝቡ ዘይመኸር ቀደም ኣብ ግዜ ሰውራ ኣነ ኣብ ኢሮባያ ነይሩ ኣብ ግዜ ሰውራ ማለት እዩ መፅኡ የማኽረና ነይሩ ይሰደልና ተጋደልቲ የማኽረና ከምዚ ኮይና ኣላ ከምዚ ክንገብር ኢና ዋላ ናይ እዚ ሓንቲ ነራ ናይ ናቕፋልያ ገለ ትብል ተኣሽሙ ብዙሓት ሰባት መዓት ገንዘብ ከፍ ኢሎም ላ ዝኾነ ንክገር የማኽር ነይሩ ማለት እዩ ቢሮባ ኣነ ብሽወለነ ዝቕመጥ ኣሕመድ ኣልቀይሲ ሕጂ ንምንታይ ነዚ ህዝቢ እዚ ካብ ግዜና ፅግንዮም ንዒቕዎ ንምንታይ ዘየማኽሮ ነቲ ህዝቢ ድሓን ንዓና የማኽረና ነቶም ናይ ህግደፍ ነቶም ናይ ህግደፍ ጉቦኦም ዝገብሩ ዘለዉ 200 ዝኸፍሉ ሽሕ ዶላር ዝኸፍሉ ገለመለ ብዙሕ ሽግር ኣለና ኣብዚ ረብ ኣሕመድ ኣልቀይሲ ሓወይ ሕጂ ሓደ ሰብ ዝፈልጥ የለን ወላቶም ናቶም ደገፍቲ ህግደፍ ዝበሃሉ ኣይፈልጡን እዮም ኤርትራ ኣበይ ናይ ኩነታት ኣላ ጥራይ ናይ ሰላም ዝናብ ወይ ናይ መጠር ወሪዱ ማለት እዩ ካልእ ዝፈልጦ የለን ንምንታይ ስርዓት እዚ ከምዚ ድ ነይሩ ጠባዩ ካብቲ መጀመርታ ዘየማኸር ምስ ህዝቡ እንታይ ትሽግሩ ኣብዚኣ ሓንቲ እቲ ሓንቲ ከዓ ኣሕመድ ኣልቀይሲ ንኤርትራ ተቃሊስካላ ንመን ትፈቱ ንየመን ንሻዕብያ ወይ ንኤርትራ እዚኣ ግን ተዘለካ መልሳ ተዘለካ ስቑል ክሕለፍ ሓቢብና ሽክረን ሓቢብ ሓደ ንዕቐት ካብ ምንታይ እዩ ዝመፅእ ኩሉ ብቀሊሉ ስለ ባይታ ስለ ዝተፈጠረሉስ ባህሪ ናይ ወዲ ሰብ እዩ ቀሊል ነገር ምስ ተረኣየካስ ኣዝዩ ሚዛን ኣይትጎን ኢካ ነቲ ነገራት ኣነ ከምኡ ኮይኑ ይስማዓኒ መድሕነት ምሳኻ ዝነበሩ ሰልኦም ሰብኣይ ኮይንካ ከዓ ምናልባት እዚ ታሪክ ኣብ ሓደ ግዜ ንዛረበሉ ንኸውን ብሰፊሑ እዚኦም ኩሎም ጠፊኦም ወይ ብቀሊሉስ ከጥፍኦም ክኢሉ ማለት እዩ ግርህና ናቶም ድዩ ካልእ ነገራት ኣልሜም እዚ ንታሪክ ንግደፎ ቀስ ብቀስ ግን ሕማም ናይ ኣነአ ፈላጥ ኣነ መፃይ ዕድል ናይዚ ህዝቢ ወላ ናይዚ እምበር ብኣይ ኣነ ተጠፋእኩስ ጠፋአት ዓዲ መስለኒ ኣነ ሲክነስ እንታይ እሞ ክብል ኣነ ትርጉም የብሉ ምክንያቱ ሓደ ዓብዪ ነገር ከምዚ ተፈፂሙ ናይ ሰላም ገለመታት ከም ጉቡእ እቲ ህዝብስ ክፈልጥ ኣሎ ግድነት ኣይኮነን ኩሉ ዝርዝራት ክፈልጥ ከምኡ ዝበሃል የለን ኣብ ናይ ፖለቲካ ስራሕ ግን ስለምንታይ ኢና መጀመርያ ተዋጊና ስለምንታይ ኣብዘይ ኣዋን ከዓ ሰላም ተቐቢልና እንታይ እዩ ረብሓታትና እንታይ እዩ ክሳራታትና ገለ ብውሕዱ ምክንያቱስ ህዝቢ ስከፊሉ እዩ
أنا سكاب حجي استوها بين مجلسي أسمعهم حق مزرب يوم منسترات نجزار وسومسي دحرقنا دحر ورحي ولا قال متات يوم تأكيبهم مثل نخا يوم زما خرجوا مانكي حق جوسك الشامل تات قال متات يوم مي مثلاً بروالة يوم ما يأمن اللبني حجس of course سبب زخنة عينة بجلة لا نستخلو نجرت فلت وخلو نجرت تعلم نعات أماميني إذا خيط ذلو يخاتي بلا موداتا تلوجيكا أنا نابخم ويزمره قال أنت إني أنا بخمي غير كان مخت قلت سياحة قيني زين عقات واقوه خبيدي زين عقات واقوه أزيو خبيد سحيتهم مولو وكلهم بس مراد له بالطعم خبيد قال أوت زي أم قلت خامئة زخفلو أنا بشم قلت خامئة زخفل هاجراونتو أي قليلني قالوا سبات ناتهم مخنيات قالوا سدرالو نبرتالو زربحوا ما يكونن هو بلو مستي أم قال أوت سلزس نصوص ممزنين ما يكونن سب أبوشتو بزح نقرات سلزهلو زت أساسرو خيفة توس يخاف لا إنتي أقل تخامئة وي ابزخون لمود ناي ناي شعبية ناي قدم زي كونس شعبية ناي اسمرا خمزة عينة تقات كمون لو نعو كتو خمزي يدلي اللو زي من قستنا دقائي وتي ادفنت كزاربو لو انا هم عمري هي فردتنا بهو تيك كل نحنا حزوي ابي يمنسي يعزي دخا حزوي لارقا حاوي رسافة لي خاطر ايو كونن حدا من البعض زي هم أبقال في بسرعة ونقل لهم يتعطن لحانا نصوى حقرين برتي من قصتهم تعدوا غيروا لهم زقبروا لهم نقريا لهم موضات أرزقهم زعينة عزغطي وديهم قين درقاها معنا يوم قين كم زعينة نعبات هاي تريني هافتي أم راح تناتهم قال لهم أقباب قال لهم أميدا خلنا أنا يذكرني فكورس كله نحنا بدرجة مرحنة نفلت أنا قرأت اعتزارة والدنيا مستيز بها النقرة له قزي زي أخذ النقرة له زي أفتسارة لحد من سنة قراتي قين أخيبات قيرو مايك مرحنة لتسبحيتا سبات تمزيزون خافتي أم مرحنة أفقدوا بوطا خيدهم سمنارات قبرو يعني خلو توصوه مالت زي كونس بوحلو سبعة خميتي التي أم تقادلتي تبتسح لهم يعني كم أول التي مسارحينا زينا راديو ديو مسحيد ديو قلمتات يتسحفي بزعباتي وسانتات ستوسده سلزيسي حدا اكسرسايز تغيرو يو أبرتاو بألسيس خميقر كتساتفو برساكتاي موت نيرو تقادلاي خالي ألو بعركنات بحكاية بقلمتات نتي يوم أز يوم أقدستي كادراتات تبلومسي تحبرو خمزة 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 نقرات على لوجل متاخرك تقرب من غيرتو كام استراي وصوارن الصحة ابتيا بوزش بوزش عندهم ساعتك خونا تاتين بير نسوم خبها يلو بمو خنو خبها أزي مهرات خونو خلو سلزي سي ما يحلنا قد دا خيتك تعلو لهم أنا نجزا رأسي نيرم مي عروق يف الله وخمام بقوتهم نعم كوني لي خيدا يزارا ومنيرم على بالات سلفي ونا ينبرو ينزي أم سبات سيخ لنصلو يبلمون كفلتو لهم everything خمو عينة بهلي نيرونا إذا قال ستاتن قلمتاتن إن حيحتك أفتمر حنة تحرام مسيانا غمي قيركا تتبيون تحراتي عم خنيات على كل جيزة مستقاهم كاس أب مساريحنا يوياني مسوياني متأسارا له إذي هاقرا ونخذ لحين تايخوي قلمة ليلكا ما حد كامبيني قبرو لكاتي أم مساريح ناتهم إذي أمس رأيه خلاص تهزب سنتايه أنا كمان أبتي وشتي رتاز الله هزبس أجدشون مخنياتوس نابرو أخافي وزيادة خافتي شكرات فترات منجسي تعارقوا دي مش إتيبا أي تعارقا خلاص تودي عسب مخنياتوسي أهين أتو تخلي ومبزحتو هزبي رتاقوا سلا نصقوم أبوز أي زلقوم يزنبر تأحوالا تأحوالا خابتي شرفي نصم دو تسقوها ممرحي ببنك شرف على له. جين إتباعي نقداي مسمت إيه
ናቱ ንብረት ምሸጠ ካፍቲ ባንክ ኣውፂኦም ሂቦሞ ዶላራት ግን ኣነ ነደይ ወይ ሓፍተ ክትጠላ ትኾንኩ 100 ዶላር ከይዳፍቲ ብላክ ማርኬት ምንልባት ዝያዳ ተረኸበ ንሳ ትእሰር ዓጂብ ነገር ኮይ ዓጂብ ናይ ብሓቂ እዚኣን መልሻያ ኹን ቀዳሚ ቀላይ ትሕቶ የመን ድሃ ትፈቱ ኤርትራ ንህወት ይክሉ ኤርትራ ያሕልፍ እዩ ብዙሕ ፅቡቕን ሕማቕን ኣፍቲ ዓዲ የሕልፍ እዩ